أرسط زينام قدماي منستر أبي أحمدن قدماويت እመቤት ዝናሽ ታያቸውን በምክንያት በዓል ልደት እንግዶት አንግዳም ኢትዮጵያን ሶማሊላንድን ዘተፈራረሙ መረዳዲ ሰነድ ንክልቲኡ ወገን ቁጠባውን ፖለቲካውን ተረባሕነት ከም ዘለዎ ተገሊጽሎም وصاي حبرة أوروبا ناي بعلو تمر طور كمصرتي قبا كبلو منستر قدات وصاي طاليان قليصهم طبنا قبلنا كبرات تخطاتلتي نساعات زتدالو زيناتات حزنا لكم قريبنا لنا مزيناتات جيتاتو على مساخم كصنحي سناي مكتال نكون لكم ناتمنخو فلما حصرت زيناتات حمد ببهلاو دخعيناي ممعبال لمدنا انت معبيلنا سفيح ربحا كنرخبلو نخيلنا كبلو قدما منستر أبي أحمد قليصام ثم قدما منستر بفلا بصراحه حرشا كتما تربحتي كم زقبر ارديوم بهلاو دخعت حستو حمد يا محايشون معروش سرعات اصوات يفتر عبيد تخلن درجات عنان يوسخي كبلو توم قدما منستر اب محبراو ميديا قصوم اب زسفر وملختي قليصم اللهم اب بعلدت كاب زغات امو كلته ماخلوت حدغا حوي وصاي تي بعل بسلام مززامو كوميشن امرار حسغات حدغان بارحون من محدر اديس ابا فليتوم بعل ما يركب حزبن كوميشن امرار حسغات حدغان بارحوين ايتنغاتو مامو ن اي بي سي سايبر ابزهابو حبريتام عبدروت بعل اب كفله كتما قاقاليت وردا 6 ساريس فافا تباهلو ابزوا كبابي اب كفلي مبسلي مغبيس تولع حدغا حوي ناب غروسري تسفحفحو متننيا حدغا كم زبصحو غليصام بتحدغا زعنو نبرت كبابي 50 شيح بر زغمت مخان دحر محبار بتي بيت عيو كوميشن بزتغبر حاجز لعلي 250 شيح بر زغمت نبرت كيترف مخالو تزاريبام كالي اب وان تبعل لكع ساعات شمونتر فرقان اب كفله كتما غللي وردا 5 كبابي اسكو اب كفلي مبسلي مغبي بزتولع حدغا بارحوي اب لعلي نبرت قليل غدات كم زبصحه ايتنغاتو غليصم كابزو صاي تبعل بسلام كم زتخبره زحبروا ايتنغاتو تبيت عيو كوميشن حبرتسب ميديا كمون سب بصحيتا اكلات نزغبر واستواصو بممسغان حبرتسب حزون طنقاقات تنخيرو نخقصل صاوعي تقريبا منستر طعنا ابنكا موتادتاتن صاناتن عوت سراح مسرحو تغليصوم ኢትዮጵያ ሞት ህፃናትና አዲታትና መቅናስ ብዝፈጸመቶ ብርክስ ዝበሉ ስራሕቲ ዕውቲ ምዃና ሚኒስትር ጥዕና ፍሊጡ ናብነቱ ውን ቅድሚ 13 ዓመታት ብህይወት ካብ መንጎ ዝውለዱ 100 ህፃናት እቶም 1250 ይሞቱ ምንባሮም ዘዘኻኸራ አፍጻሚት ስራሕ አዲታት ህፃናት መናሰይን ዓፍላ መናሰይን እቲ ሚኒስትር ዶክተር መሰረት ዘላለም እዚያ ሀስከማ ቆጻጽራ አውሮፓ 2020 ናብ 267 ትሕት ምግባር ከም ዝተኻአለ ተዛሪበን ምጣነ ሞት ትሕት ንምባል ካብ መንጎ ዘኽእሉ ዝገለጻ ኮይነን ዝተፈላለዩ መርሃ ግብሪ ምምሕያሻት ፖሊሲታትን ፕሮግራማትን ብምቕራጽ ተግባራዊ ምግባር ብምኻአሉ ዓወት ከም ዝተረኸበ ገሊጸን ግልጋሎት ተጠቃምነት ማሕበረሰብ ንምዕባይ መርሃ ግብሪ ጥዕና ኤክስቴንሽን መስፍሕፍዑ ተበጻሕነት ግልጋሎት ጥዕና አዴታት ምዕባይን بمسألة حلوات عنا قصر عم محاش لمعاتات تخرج مقبارو صبغ صيد كم زجب كإلو يلان قالوا صريت عنا ديتات نصانات ان محاش توادد كبابياوي مينترشيب وليت كالات عنا متنخار مثل حديتات ابايت مهناتن متنخارن كمون ابسفلالو يسرح التوفرتات كتبات كالوت قالوتاتنا واديد كام فصام بتخرتنا تسرحه كم زركبونا ملاقيتن بانصارو ابسرحت مسرته لمعات نكا موداد سيكترات
ابتكالات منقسن والكان زلو حصرت موداد كمون ابتكالات عنا والكان زلو كفتت لووت حبريتا مهلاو كم محلخاتات العلن اب إثيوبيا متعددات نصانات نمقناس اب زغبر سراح لبعي قنصي لوط كبابي عير حصرت امبولانسن صقمات تقاقمان حصرت نوت حكمنان ام محبرسب فلطت موحادات تقاقما حكمنا ماخلاوي بانك دم بزتدلي لك زي مسفحفاح قال كابتو محلخاتات مخانوم دكتور مسرت تقيسان تلفزيون أباي ناي موداتا متنققتا تواهيبوهم أباي تلفزيون صبوغ باهلين كبرين حبرت سبزتحسو حسابات زحازة بروغرام محلاليفو بزبل ببعال مزم الرخب حفاش إثيوبيا ناي موداتا متنققتا تواهيبوهم اتوي بعال مزينة تلفزيون تابع بصحافو ناي موداتا متنققتا دبدابم أباي تلفزيون سنبت 28 تحساس كلتاشن 16 عام تمرت واشون دي أبزتبهال بروغرام سبقنا دكانستيوم مثلا كبرن زن ناقص كمون صبوق باهلن كبرن حبرت سبز تحسوب فلاي دما ابلعل دق انستيو زفصم جبن زبرتاتعن نسغنات ناي زي تغبأ تكبار زي دفافو حساباتن ريتوتاتن ابتي بروغرام كم زتم حلالفو بزغبرو كتتل تحسو ميديا كم استعذب بمغلاص كاب حبرت سبون تقومتا قريبوم يوميلو ابتي علت استفنو بروغرام اواج مراخب حفاش 1038 ازبار كلتشحن 10 عنقص 68 ازبار كلته لحمن سن زي تقمطو دنقاقتات زي تحاسه خوينو كم استرخمم اتبع المزي حبيرو لهم كابزي بتوساخي تلفزيون اباي بتدغاغامي صبوق كبري سلام اندحنتن حبرتسب زناغو مدباتن زيناتاتن ابطابيعو انتفنو بتبع المزي استفلاليو غبره ملستات كمون مس حلفتي تطابيا للزبات بمكياد من محياش نخجبر صعري يجبر مبر تطابيا جن مسل تجبارات كرم اي كالن كبل اتبع المزقليصم بمخانو تطابيا اب قصالي مسل حقي تحسو حلافنت زغودلوم سبئنان دحننت دك سبات اب حدغا زئتو مدبات كام مفناو نقطب ناي موداتا متنققتا كم زتوحابو افليطلاو أما كتتال ما أدي زينا يتبي تقرنياكم تركب كورات تغتاتل تيتيناتاتنا مريسكم سلا ترعزبو نمسكناكم حزد ما بزرزرنا بزحازنا يوم زيناتات كنقصلينا قدما من سرابي أحمدن قدما ويتمي زناش تاياتشون بعلدت يسوس كريستوس مخنيات بمقبار ما أدي أكافيلهم تبعالي تيبيا ونت بزتلابس ملكو بحبارن بمتحسسابن كخبر كام زقباون توم وغنات زاريبهم نسب صابروزا مكونن نازريت بريهم قدماي منيستر فيدرالي دكتور أبي أحمدن قدماويت أمبيت زناش تاياتشون بعلدت مخنيات بمقبار عقمن زي بلوم وغنات ما أدي أكافيلهم أود أمات بإثيوبياوي بحلي تأخيبكا مخبار قبو مخانو زلعلو توم أرغان بعلدات بحوار النخبرو مخانوم زي تسمع محاقوسون قليزوم بتعم دستي من مسكنا ويلاك أنا بتعمي دسبل مسكن نايزل عليو رئينا يزين فلتينا رئينا نبعت النات حنانق أن إيه تزارب زلخو ندوليو نجار زين رخبلو جزين يرئيو بتعم زحقوس فتاري نوح عدمي هبوم ناري بتعم دستانا تفهمي لو عنتي بتعميو دسيلني قدما يميسفر مركبي أخبيروم نعي عدي ممسلا زأنقدن ون بتعمي يتحقوسا كبرن مسكانان يبصحيوم فتاري يمسكن ያለው ሁኔታ በጣም ደስ ዘሎ ኩነታት ብጣዕሚ ደስ ብልዩ ኢትዮጵያውነትና ዝገልጽ ዓርሰይ ኣብ ማእኸል ወገነይ ከም ዘለኹ ይተሰምዕኒ ምዝነበርክዎ ኩነታት እንትረአ ማለት እዩ ብሓቂ ከምዚ ዓይነት ወገን ንወገኑ እንትበጽሕ ብጣዕሚ እዩ ዘሐጉስ ምክንያቱ መንነትክ ንኽትርኢ ወገን ከም ዘለኪ ንኽስምዓኪ ዝገብር እዩ ፈጣሪ መስገን ኢትዮጵያ ካብ ክፉእ ነገር ይሓልዋ በጣም ትልቅ ደስታ ነው የተሰማኝ ብጣዕሚ ልዑል ሓጎስ ይተሰምዕኒ ብጣዕሚ ኢና ነመስገን ኣብይ ይንበረልና ዕድመ ምስጥዕና ይሃበልና በልዖን ንሰትዮን ከምኡውን ከምዚ ትርኢና ብጻዕዳ ኸዳን ወርሒ መሲልና ክንውዕል ገይርና እሞ ምስጋና ይብጽሓዮ ዛሬ ባስቸጋሪ ሰዓት ላይ ሎሚ ኣብ ጸጋም ሰዓት እዚ ማዕዲ ምክፋል ስነ ስርዓት ንዓና ዓቢ ነገር እዩ ዝተሰምዐን ሓጎስ ወሰን የብሉን قدامي ميسترنا أبي بتعمي زمسكن أنا نهاجر زجلجل كسبي دخيمة لومي كاب ميدا على علو أب كدميو بعال كحلف سلاز جبرة فتاري يمسكنه
ኢትዮጵያውያን በዓል ልደት እንተኽብሩ ዘለዎም ነዘይብሎም ብምክፋል ክኸውን ከም ዝግባውን እቶም አረጋውያን ተዛሪቦም ያለው ነገር ሁሉም ወገን ለወገን ኩሉ ብዘለዎ ወገን ንወገኑ ክበጽሕ ከም ዝኽእል ይዘርኤካ ኩሉ ተሪፍዎ ዘይኮነስ ካብ ዘለዎ እዩ ዝገብር ስለዚ ኩሉ ወገን ንወገኑ ክበጽሕ ከም ዘለዎ ይስምዓኒ ካብቲ ንበልዖ ንላዕሊ ፍቕሪ እዩ ዝዓቢ ቀዳማይ ሚኒስትርና ድማ ፍቕሩ ኣርኢና እዩ ስለዚ ኢትዮጵያዊ ንኢትዮጵያዊ زودق كلعل كله وجن كم زلون خصموع يخت جبريو لذي إذن خلو يبصحيو يزبل يا لولا ليلو يا كافله زلون زيولنا كافله حابير نخبلع نخحجوس بمتحسساب بمفقر جوربيت مسكوربيت حجوسون حازونن انت كافل بتعمي يدسبل اتبع الانتخبار سلام عبيتن هاجر مرقات ون زيجاتات اللي حلافنات الناتواتو كخون كم زلو يقلتو بال مكنيات بمادرق زبع المهنيات بمقبار كلنا خنحسبو زقبنا نجر نحسبنا قلنا دما بزعبع عبيتن مع والن هاجر ليتنك أترن تجينا سناي نجر كنحسبيو زقبنا قدماي منستر فيدرالي دكتور أبي أحمدن قدماي مبيت الناش سياتشون نعم زي باللوم وجنات سناي تمنيتهم بمقلات وهبتو بعلون أبركيتهم ኢትዮጵያን ሶማሊላንድን ዝተፈራረምኦ መረዳድኢ ሰነድ ንኽልቲኦም ወገናት ቁጠባውን ፖለቲካውን ተረባሕነት ከም ዘለዎ ተገሊጹሎም ንጸብጻብ ተስፋይ ጫኔ ሙሉ ብርሃን ግርማይ አመንኩ ኢትዮጵያን ሶማሌላንድ ዝተገበረ ስምምዕ በር ባሕሪ ንኽልቲን ሃገራት ቁጠባውን ፖለቲካውን ረባሕ ሒዙ ከም ዝመጽእ መራሒ ጎሳ ኢሳቅ ሱልጣን አይድሮስ ሙሴ ገሊጾም ክልቲኦም ህዝብታት በባህልን በቋንቋን ዝራኸቡ ምዃኖም ድማ በሓባር ንምልማዕ ዕድል ዝኸፍት ታሪካዊ ስምምዕ ምዃኑ እቶም መራሒ ጎሳ ወሲኾም ገሊጾም ኢትዮጵያና ሶማሊላንድ መንግስት አብሮ የተፈራረመው ጉዳይ መንግስቲ ኢትዮጵያን ሶማሊላንድን ዝገበርዎ ስምምዕ ፍሉይ ሓጎስ ፈጢሩለዩ ምክንያቱ እዚ ጉዳይ ናብራ ስለ ዝኾነ ሂብካ መቕባል ምዃኑ ድማ ዘደንቕ እዩ አመንኩ ህዝብ ሶማሌላንድን ህዝብ ኢትዮጵያ ዘሎ ርክብ ጥንኩር ከም ዝኾነ ግን እቶም መራሒ ጎሳ ገሊጾም ከዚህ በፊት ሶማሊላንድ ህብረተሰብ ትስስር የነበረ ህዝብ ነው አብረን ቅድሚ ሕዚ ህዝቢ ሶማሊላንድ ምስ ህዝቢ ኢትዮጵያ ኣዝዩ ዝጠበቐ ርክብ ነይርዎ እዩ ሕዚ እውን እቲ ርክብ ከም ዘሎ እዩ ሓደ ቋንቋ ኣለና ባህሊ እውን ኣለና ልዕሊ እዚ ድማ ተዋሊድና ኢና ስለዚ ነዚ በር ባሕሪ እዚ ባዕልና ኢና ሂብና ተቐበልቲ እውን ንሕና ኢና ዝኾነ ዓይነት ኣፈላላይ የብልናን ሓደ ኢና ኣመንኩ ሶማሌላንድን ኢትዮጵያ ዝተገበረ ስምምዕ በር ባሕሪ ቁጠባ ክልቲኤን ሃገራት ኣብ ምዕባይ ዘለዎ እጃም ዝለዓለ ምዃኑ እቶም መራሒ ጎሳ ወሲኾም ገሊጾም ሁለት ነገር ነው ኢኮኖሚካሊ በጣም ፋይዳ አለ ክልተ ነገር እዩ ብመዳይ ቁጠባ ብጣዕሚ ረብሓ ኣለዎ እዚ ስምምዕ ንኣብነት ቀይሕ ባሕሪ ንጸጥታና ወሳኒ ዝበሃል እጃም ኣሎ ሶማሊላንድ እውን ምስ 1 ሚልዮን ህዝቢ ኢትዮጵያ ተሰማሚዓ ስለዚ ብጣዕሚ እያ ትርባሕ ምክንያቱ 1 ሚልዮን ህዝቢ ማለት ከም ቀይሕ ባሕሪ ማለት እዩ ልዕሊ ባሕሪ እዩ ንግዲ ኣብዚ እዩ ዘሎ ሰላም ኢትዮጵያ ናትና ሰላም እዩ ጸገሞም እውን ጸገምና ማለት እዩ ኢትዮጵያ ተዓብያ ንሕና እውን ተረባሕቲ ኢና ንኸውን ኣብ መወዳእታ እውን ካብ ዝተፈላለዩ ከባቢታት ንዝለዓሉ ተቃውሞታት ህዝቢ ሶማሌላንድ ኾነ ህዝቢ ኢትዮጵያ ነቲ ዝለዓል ተቃውሞ እዚ ንኸይሃቡ ርክቦም ከጠናኸሩ ከም ዝግባእ መራሒ ጎሳ ኢሳቅ ሱልጣን አይድሮስ ሙሴ ገሊጾም ጫጫታ ይቀጥላል ይህ የተለመደው ነው ተቃውሞ ክቕጽል እዩ እዚ ልሙድ ተግባር እዩ ህዝቢ ግና እዚ ንከይሃበ ክሰማማዕ ክረዳዳ ይግባእ ኣብዚ እዋን ዘለና ርክብን ሓድነትን ክንሪኦም ይግባእ ገፋሕቲ ሕርሻ መስኖ ካብ ዝካየድሎም ከባብታት ሓንቲያ ክልል ዓፋር ኣብታ ክልል ኣብ ወረዳታት ፈንታሌን ኣሚባራን ሕርሻ ስርናይ ሓጋይ ኣሕምልትን ፍራምረን ብዋናነት ዝለምዑ እዮም ንጸብጻብ መለስ ኣምዴ በሪሁ ብርሃንን መፋስስ ኣዋሽ ስዒቡ ገፋሕቲ ሕርሻ መስኖ ካብ ዝርከበሎም ቦታታት ክልል ዓፋር ወረዳ ኣሚባራ ተጠቃሲት እያ ንሩባ ኣዋሽ ተጠቒሞም ክፋል ሓረስቶትን ሰብ ሃፍትን ገፋሕቲ ሕርሻ ምህርቲ ጡጥ ስርናይ ቀለብ እንስሳ ኣሕምልትን ፍረምረን እናልምዑ ይርከቡ ወደ 360 ሄክታር ጥጥ ከባቢ 360 ሄክታር ጡጥ ዘሪና ኢና ኣብ ምእካብ ጡጥ ኢና ዘለና ዝነበረ ስራሕቲ ሕርሻ እናዛዘምና ኢና በሓፈሻ ዝሓሸ ምህርቲ ዝረኸብናሉ ዓመት እዩ ለመጀመሪያ ጊዜ አምና ነበር ይጀመርነው
ኣሚ ኢና ጀሚርና ጽቡቕ ምህርቲ ነይሩ ግን ብሰንኪ ዝናብ ዘእተናዩ ፍርያት ኣይነበረን ሎም ዘበን ብምትብባዕ ክልል ምርምር ሕርሻ ወረዳን ዘርኢና ኣለና ካብቲ ዝነበረ ወሲኸ 20 ሄክታር ስርናይ ዘርኢ ኣለኹ ፓፓዮን ሐምሌ 10 ቀን ነው አጠቃላይ የተተከለው ይሄንን 10 ሐምሌ እዩ እዚ ፓፓየ ተተኺሉ እንሪኦ ዘለና ዘተባብዕ ቤት እዩ ፍራፍረ ይዋጽእ እዩ እዚ ፓፓየ 50 ወርሒ እዩ ሒዙ ዘሎ ፓፓዮ አሁን 5ኛ ወሩ ላይ ነው ያለው ጡጥ ኣብ ምፍራይ ዘለው ሰብ ሃፍቲ ኣብ ምትእስሳር ዕዳጋ ዝረአ ዘሎ ጸገም ዘተሐሳስብ ዝብል ርእይቶ ይህቡ 2014-15 ያመረትነው ጡጥ እስካሁን ድረስ ያልተሸጠበት ሁኔታ ነው ያለው እንደ ሀገር 2014-15 ዘፍረናዮ ጡጥ ክሳዕ ኸዚ ኣይተሸጠን ዋግኡ እውን እናወረደ እዩ ዝርከብ ነበር ዘርኢ ወይ ድማ ዓሌታት ዘርኢ ካብ መስመር ይወጽ ኣለዉ ሓደሽተ ዓይነት እዮም ዝተኣታተው ዘለዉ እዞም ሓደሽተ ዓይነታት ባልዕ ዝጻወሩ እኳ እንተኾኑ ቀረብ ግን የለይ ሎም ዘበን ዘሎ ዕዳጋ ዛጊድ ዝረአናዮ ነገር የለን ግን መብዛሕትኡ መፍረይ ናብ ኣሕምልትን ካልኦት ዝርእትን እዩ ዝኣቱ ዘሎ እዚ ቀጻለ እውን ከም ሃገር ስጋኣት ክኸውን ዝኽእል እዩ ፋብሪካታት ዓለባ እውን ካባና እዮም ዝወስዱ ምናልባት እዚ ምስ ኤክስፖርት ዝተተሓዘ ክኸውን ይኽእል እዩ ዝብል ሓሳብ ኣለና ኣብ ቀጻሊ ምላሽ ክህሉ እዩ ዝብል ተስፋ አለና ከኤክስፖርት ጋር የተያያዘ ሊሆን ይችላል የሚል ሐሳብ አለን በቀጣይ ምላሽ ይኖረዋል ብለን ተስፋ ምናደርገው ነገር ኣብ ምትእስሳር ዕዳጋ ምህርቲ ጡጥ ዝረአ ዘሎ ጸገም መዕለብ ክረክብ መንግስቲ መፍትሒ ከናደሉ መልእኽቲ ኣመሓላሊፎም እዮም እቶም ኣብ ቀረብ ጡጥ ዝተዋፈሩ ሰብ ሃፍቲ ግዛን ኩባንያታት ግዛኣት ሁቤ ኣብ ኢትዮጵያ ተዋፊሮም ዕድል ስራሕ ምፍጣር ዕዙዝ ግደ ይጻወታሉ ክብሉ ኣምባሳደር ተፈራ ገሊጾም ኩባንያታት ግዛኣት ሁቤ ኣብ ኢትዮጵያ ተዋፊሮም ዕድል ስራሕ ምፍጣር ዕዙዝ ግድና ተጻወቱ ከም ዝኾኑ ኣምባሳደር ኢትዮጵያ ኣብ ቻይና ተፈራ ደርበው ሓቢሮም ቶም ኣምባሳደር ኣብታ ግዛኣት ጎ ግሎባል ብዝብል ኣብ ዝተሰናድአ ጉባኤ ምትሕብባር ኣብ ዝገበርዎ መደረም ኢትዮጵያ ግዛኣት ሁቤን ጥንኩር ምትእስሳር ቁጠባ ከም ዘለዎን ገሊጾም ኣመንጎ ኢትዮጵያን ታግዛትን ዘሎ ቁጠባዊ ርክብ ንምድንፋዕ ዘኽእል ጉባኤ ከም ዝኾነውን ተዛሪቦም ኩባንያታት ግዛኣት ሁቤ ኣብ ኢትዮጵያ ኣብ ዝተፈላለዩ ዓውድታት ተዋፊሮም ከም ዝርከቡ ዝገለጹ ቶም ኣምባሳደር ኩባንያታት ንመንእሰይ ዕድል ስራሕ ኣብ ምፍጣርን ኣታዊ ኣብ ምምጻእን ልዑል ግደ እናተጻወቱ ከም ዝኾኑ ምግላጾም ካብቲ ኤምባሲ ዝረኸብናዮ ሓበሬታ ኣረዲኡሎም ምትእስሳር ዕዳጋ ብዘይ ምህላውን ሕፅረት ፍርያት ብዝወለዶ ጸገም ፍርያት ቆርበት ንብኽነት ይቃላዕ ምህላው ክኢላታትን ሓለፍቲ ስራሕ እቲ ዓውድን ገሊጾም ኢትዮጵያ ልዑል ቁፅሪ ሃፍቲ እንስሳ ዘለዋ ዋላ እኳ እንተኾነት ካብዚ ክትረኽቦ ዝግባእ ረብሓ እናረኸበት ከም ዘይኮነት ተሓቢሩሎ ኣባይ ደመቀ ተወሳኺ ሒዙ ኣሎ ኣብ እዋን በዓላት ኣብ ኢትዮጵያ ልዑል ቁፅር ዘሎ ፍርያት ቆርበት ዝርከብ ዋላ እኳ እንተኾነ ብዝተፈላለየ መንገዲ ከይተሸጠ በብከባቢው ተደርቢው ይርአ እዩ ኣብ ኢትዮጵያ ካብ ሃፍቲ እንስሳ ካብ ዝርከብ ልዕሊ 30 ሚልዮን ዘይለፍዐ ቆርበት እቲ ልዕሊ 19 ሚልዮን ኣብ ረብሓ ዘይውዕል ምዃኑ መረዳታታት ይሕብሩ እዮም ሃፍቲ ቆርበት ኣብ ረብሓ ንኸይውዕል ካብ ዝገብሩ ምኽንያታት ዋጋ ቆርበት ብብርኪ ዓለም ምንካይ ጸገም ጽሬትን ምትእስሳር ዕዳጋ ዘይምህላውን ቀሱዮም ፍርያት ቆርበት ኢትዮጵያ ብብርኪ ዓለም ተጠለብቲ ዋላ እኳ እንተኾኑ እታ ሃገር ካብዚ ክትረኽቦ ዝግባእ ረብሓ ግና እናረኸበት ኣይኮነትን ክብላ ኣብ ኢንስቲትዩት ምርምር ላዕለዋይ ተመራማሪት ቁጠባ ሕርሻ ዶክተር ረኢማ ሙሰማ ዝገለጻ እንትኾና ነቲ ዓውዲ ጸገማት ዝኾኑ ማሕለኻታት ብምፍታሽ መፍትሒ ምንዳይ የድሊ ኢለን አንዱ ከፕሮዳክሽኑ ጋር ተያይዞ ምስ ምፍራይ ተኣሳሲሩ ዘሎ ጸገም ምሕደራን ኣመጋግባን ንምምሕያሽ በርቲዕኻ ምስራሕ ምስ ዕዳጋ ድማ ዝተወደበ ማእኸል መእከቢ ብምዝርጋሕ ክውደብን ክመሓየሽን ይግባእ ኣብ ኢንስቲትዩት ልምዓት መፍረይቲ ሓላፊ ዴስክ ምርምርን ልምዓትን ውፅኢት ቆርበት በለጠ ጸጋይ ብምንካይ ጽሬት ፍርያት ቆርበትን በኣጠቓቕማ መጠን ጨውን ካልኦትን እቲ ሃፍቲ ባኽን ምህላው ገሊጾም እቲ ዘርፊ ሸርፊ ወጻኢ ንኽርከበሉን ዕድል ስራሕ ንኽፍጠረሉን ብፍሉይ ኣገባብ ክስርሐሉ ከም ዝግባእ ኣረድዮም የቆዳና ሌጦን በአግባቡ ጥራቱ ተጠብቆ ቆርበት በአግባቡ ጽሬቱ ሓልዩ ናብ ማእኸል ዕዳጋ ዝኣቱ እንተደኣ ኮይኑ ሰደድ ዝግበረሉ ከይዲ ምፍጣር ይከኣል እዩ ካብዚ ክርከብ ዝግብኦ ሸርፊ ወፃኢ ድማ ምርካብ ይከኣል ማለት እዩ ስለዝኾነ እዚ ብዙሕ ዕድል ስራሕ ምፍጣር ዝኽእል ዓውዲ
ብፍሉይ ኣገባብ ክድገፍ ይግብኦ። ሚኒስትር ዴታ ሚኒስቴር ኢንዳስትሪ ታለቀኝ ቡልልታ ብወገኖም ኣተኣኻኽባ ዕዳጋ ቆርበትን መዋህለሊ ዘመናዊ መኽዝንን ካልኦትን ጸገማት እቲ ዓውዲ ምዃኖም ዝገለጹ እንትኾኑ ኣብዚ ዓውዲ ዝረአ ጸገም ብምፍላይ ውሑስ መፍትሒ ንምንዳይ ብወገን መንግስቲ ጻዕርታት ይግበሩ ምህላዎም ገሊጾም። ወደ ኢንዱስትሪ ታይን ከተደረገ በኋላ አሁን አይታይም ቆዳው ናብ ኢንዳስትሪ ዝኣቱ ቆርበት መብዛሕትኡ ናብ ልምዓት ዝኣቱ ዘይኮነስ ዝውገድ እዩ። እዚ ድማ ከም ዝባኸነ ሃፍቲ እዩ ዝውሰድ። ነዚ ድማ በዓልቶም ናብ ዕዳጋ ብምውራድ ንኢንዳስትሪ ዝኸውን ቆርበት ብምእካብ ክጥቀሙ ከም ዘለዎም ኣንፈት ተቐሚጡ እዩ። ኣብ ኢትዮጵያ ልዕሊ 30 ኢንዳስትሪ ቆርበት ዝርከቡ እንትኾኑ እታወት ብምውሳኽ ንዕዳጋ ውሽጢ ዓድን ወፃእን ኣብ ምቕራብ ከም ዝርከቡ ግልጋሎት ዜና ኢትዮጵያ ጸብጺቡ